ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። እዚ መሪሕ ጭርሖ ሚኒስትሪ ሕርሻ እዩ። ስለዚ መደብ ሕርሻ ብቐንዱ ኣብቶም ኣብ ዝተፈላለየ ዓውድታት ሕርሻ ኣብ ከከባቢኦም ብፍሉይ ዕዉታት ዝኾኑ ኣብነታውያን ሓረስቶት ዘተኮረ እዩ ክኸውን። ብተወሳኺ እቶም ሞያኦምን ተመክሮኦምን ነዞም ኣብነታውያን ሓረስቶት ኮነ ካልኦት ዘካፍሉ ክኢላታት እውን ኣብዚ መደብ ቀሪቦም ሃብታም ተመክሮኦምን ሞያዊ ምኽሮምን ክቕርቡ እዮም። በዚ ኣጋጣሚ እምበኣር ኩሎም ሓረስቶት ካብዞም በብግዚኡ እነቕርቦም ኣብነታውያን ሓረስቶትን ሞያውያን ሕርሻን ጠቓሚ ሓበሬታን ትምህርትን ብምውሳድ እቶታውነቶም ከዕብዩ፣ ናብርኦም ከመሓይሹ፣ ብሉጽ ምህርቲ ከፍርዩ ንላቦ። ኣብዚ ግዜ እዚ ኣብ ኤረ ቲቪ ንኹሎም ሓረስቶት ናብ ኣብነታውያን ሓረስቶት ንቐይሮም። ሚኒስትሪ ሕርሻ። ኩሉ እቲ ሎሚ መሰረት ማሕበራዊ ፍትሒ ንምንጻፍን ቁጠባዊ ሓርነት ሕብረተሰብና ንምርግጋጽ ዓሊሙ ዛጊት ዝተገብረን ገና ዝቕጽል ዘሎ ኩሉ መዳያዊ ጻዕርታት ንወፍሪ ዝዕድም ብምዃኑ፣ ቁጽሪ ናይቶም ሎሚ ኣብዛ ሃገር እትጠልቦ ዘላ ምርግጋጽ ውሕስነት መግቢ ብሓፈሻ፣ ኣብ ከም ናይ ኣሕምልትን ፍረታትን ልምዓት ጀራዲን፣ ዘመናውያን ናይ ጸባ ከብትን ውጽኢቱን፣ ትካላት መፍረ ደርሁን እንቃቕሖን፣ ንህብን መዓርን ዝኣመሰለ መኣዛዊ መግቢ ድማ ብፍላይ ብምስታፍ፣ ንነብሱ ረቢሑ ኣብ ሃገራዊ ጃምላ እቶት እጃሙ ንኸበርክት ልዑል ባህግን ትምኒትን ሃልይዎ፣ ጉልበቱ፣ ክእለቱን ርእሰ ማሉን እናዋፈረ፣ ኣብ ሓያል ናይ ስራሕ ጽምዶ ገጢሙ ሓርኮትኮት ዝብል ዘሎ ብሕታዊ ክፋል፣ ካብ ግዜ ናብ ግዜ እናሰሰነ ክመጽእ ኣኽኢልዎ ይርከብ። ኣብዚ እዋን እዚ፣ ኣብ ዝገበርካዮ ጉዕዞን ዝበጻሕካዮ ከባብን፣ ነዚ ዕማም እዚ ኣብነት ዝገበሩ ጻዕራማት ሓረስቶት ምርኣይን ብማዕከናት ዜና ምስማዕን ልሙድ ፍጻሜ ኮይኑ እዩ ዝርከብ ዘሎ። ክቡራት ተኸታተልቲ መደብና፣ ናይ ሎሚ ቀንዲ ትሕዝቶና ነዚ ዝተጠቕሰ ኣርእስቲ ኣጉሊሑ ዘንጸባርቕ ክኸውን እዩ። እንሆ ኸኣ ሓደ ካብኡ ነዚ ኣብ ከባቢ ከተማ ኣስመራ ባርቦሬላ እናተባህለ ዝፍለጥ ቦታ ብሓደ ኣብነታዊ ሓረስታይ ዝካየድ ዘሎ ሕርሻዊ ንጥፈታት ተመክሮታቶምን ዝድህስስ እዩ። ኣቶ ካሕሳይ ኣስመሮም ይበሃሉ። ኣቦ ሸሞንተ ውሉዳትን ደቂ ደቆም ዝረኣዩ ናይ ዕድመ በዓል ጸጋ እዮም። ኣቶ ካሕሳይ ፍጥር ብቑል ካብ ዝብሉ ጀሚሮም ኣብ ሕርሻን ምስ ሕርሻን ዝዓበዩ ኮይኖም፣ ከብትን ጠለበጊዕን ካብ ዘየባትኽ ሃብታም ሓረስታይ ስድራ ቤት ኣብ ዓዲ ንፋስ ተወሊዶም ብመዓርን ጽዕዲትን እናተመንጨዉ ዝዓበዩ እዮም። ክሳብዚ ዕለትን ሰዓትን ኣሪገን ደኺመን ከይበሉ ኣብ ጻዕሪ ስራሕን ሓርኮትኮትን ይርከቡ። እዚ እቲ ሕጽር ዝበለ ድሕሪ ባይትኦም ኮይኑ፣ ብዛዕባ እቲ ንሕሉፍ ጉዕዞኦም፣ ከመይ ዓብዮም፣ ከመይ ነይሮም፣ ከመይ ኣለዉ ንዝብል ሕቶ ግን ካብ ልሳኖም ዝበለጸ መልሲ ይርከቦ። ንዕኡ ብምንጻር ከኣ እቲ ሓቀኛ ስእልን ቅኑዕ ሓበሬታን ክርከብ ይከኣል። ካሕሳይ ኣስመሮም ባይራ ይበሃል። ዕድመይ ከኣኒ 71 ገይረ። ካብኡ መነባብሮ ብሕርሻ፣ ስድራይ ሃብታማት እዮም ነይሮም። ሃብታማት ጀርዲን ኣለዎም፣ ጥሪት ኣለዎም። ጥሪት ስጋዕ ሓሙሳ ላም፣ 200 ጤል ነይረንኦም። ሕርሻ ወልፊ ኣለኒ ናይ ሕርሻ። ድርፎ ንመጽእ፣ ኣብ ድርፎ ከኣ ጀርዲን ጌርና ጽቡቕ ጌርና ንካየድ። ከምኡ ከኣ ኣብ ከበሳ ከኣ ንድይብ። ምስ ማሕረስ ጥራይ ድቃለስ ኣነ። ንኣመሰራርታ ናይዚ ሕርሻዊ ትካል እዝን ኣብ ጉዕዞ ገስጋስ ሕርሻዊ ንጥፈታት ስርሖም ዘጋጠሞም ብድሆታትን ንምስጋሩ ዘካየድዎ ጻዕርታትን ካልእን ኣመልኪቶም ከብርሁ ከለዉ ከኣ ኣቶ ካሕሳይ፣ ጀርዲን ግዜ እንግሊዝ ጂታ ዶርቢነቲ ዝበሃል ግሪኽ እዩ። ኩሉ ዝላዕሊ ቀላሚጦስ ካብ 100,000 ንላዕሊ ነይርዎ። ሕጂ ኣብዛ እግሪ እዚኣ ሂቡኒ ንዓይ። ምስ ሃበኒ 32 ጎባይ ገይረ ኣብዛ ትርእይዋ እዛ ጎቦ ፈንቂለ ኣብዚኣ ገይረ። ደርጊ ገረብ እዩ ነይሩ። ዱር ምስ ረኣይዎ፣ ይሄ የወንበዴ ምሽግ ነው ኢልካ መጺኦም ነዘን ከብተይ ወሲዶመን፣ በሊዖመን፣ ሓሪዶመን። ሕጂ ኣነ ሃዲመ ድርፎ ከይደ። ኣነ ምስቶም ሃብታማት ተሰሪዐ ነይረ። ጽቡቕ ከይደ ነይረ። ማኪና ጥርየ፣ ኩሉ መዛወሪተ ይኹን ኣብቲ ግዜ እቲ፣ ትሰርሕ ማርሴደስ ነይራኒ። ድሕሪኡ ትግረቶ ነይራኒ። ድሕሪኡ ደርጊ ፋሕፋሕ ኣቢሉና። ድሕሪ ናጽነት ከኣ ኣቶ ካሕሳይ ንኹሉ እቲ ብሰንኪ መግዛእታዊ ኣደራዕ ኣብ ልዕሊ ሕርሻዊ ትካሎም ብሓፈሻ ንዝወረደ ፍጹም ዕንወት ክጽግኑን ዳግም ህይወት ክዘርኡን ኣብ ሓያል ጻዕሪ ከም ዝተጸምዱ እዮም ከም ዝስዕብ ክብሉ ዝገልጹ። ኩሉ ኣፍሪሾሞ ጸኒሖም ጦር ኩላ ነታ ገዛ ዕንው ኣቢሎም ተን ከብቲ ኸኣ በሊዖምወን። ህዝባዊ ግንባር ምስ ኣተወ ግን መሊሰ ካብ በረኻ ምስ መጻኹ ገንዘብ ኣኻኺበ ኣቋቒመ እኒሄለ ኣትክልቲ ተኺለ ዲጋ ገይረ፣ ገዛውቲ ገይረ፣ ደራውህ ገይረ፣ ከብቲ ገይረ፣ ከምዚ ገይረ እካየድ ኣለኹ ሕጂ። ኣቶ ካሕሳይ ኣብታ በግራብ ቀላሚጦስን ሻምብቆታትን ተሓጺራ ዝማዕረገት 2 ሄክታር ዝስፍሓታ ሕርሻዊ ትካሎም ዘካይድዎ ዘለዉ ልምዓታዊ ንጥፈታት ኣመልኪቶም ከብርሁ ከለዉ ኸኣ፣ ኣብዛ 2 ሄክታር 1000 ይኸውን ቀላሚጦስ፣ ዘይቱን ሓደ 70 ኸውን ኣሎ፣ ሜለ ሓደ 100 ኣሎ፣ ጌሶ ኸኣ ኣሎ፣ ደራሁ ኸኣ ሓደ 1000 ደርሆ ኸኣ ኣለዋና። ዝኾነ ኣሕምልቲ ዓይነት ከኣ ንጥቀም። እዚ ቦታ እዚ ኩሉ እዩ ዝሰማማዕ። ስገም ተዘራእኻ ድኹዒ ግብር ኣቢልካ ጽቡቕ፣ ካውሎ እንተዘራእኻዮ ጽቡቕ፣ ኮሚደሮ በቲ ወቕቱ እዋን ከኣ እንተዘራእኻዮ ኣስሓይታ ከማን ኣብዚ ቦታ እዚ ኣይወድቕን እዩ። ስለዚ ክሊማ ናይዚ ቦታ ጽቡቕ እዩ። ናይ ተፈጥሮ ሓደጋ ብዘኸትሎ ነቕጽን ደርቅን ኣብ ህይወት ይኹን ካልእ ኩሉ ማሕበራዊ ንጥፈታት ከውርዶ ዝኽእል ሃስያ ንምግማቱ ዘጸግም ኣይኮነን። ንሽግራት ናብ ዕድላት፣ ንሕጽረታት ናብ ርኽበታት ንምቕያር ዘይሕለል ጻዕርን ተባላሓትነትን ምስ ዝካየድ ግን፣ ዛራ ማይ ጃሕጃሕ ይብል፣ ድሩቕ ትርኢት ሓምላይ ይቕየር፣ መልክዕ ከባቢ ኸኣ ናብ ገነት ይልወጥ። ኣብነትን ጽቡቕ መርኣያን ናይዚ ዝተጠቕሰ፣ እዚ ብውልቃዊ ጻዕሪ ኣቶ ካሕሳይ ተሃኒጹ ኣብ መዓላ ሕርሻዊ ንጥፈታት ኣገልግሎት ዝህብ ዘሎ ከዛኒ ማይ ራህያ ክምስክሮ ዝኽእል እዩ። ዲጋ ገይረ ክሳድ እያ ነይራ፣ 60 ሜትሮ እያ። እምኒ ከውሒ ብከውሒ እያ። ዶዘር ገይረ እንዳፈንቆልኩ እንዳፈንቆልኩ 7 ሜትሮ ቁመት ኣልቴሳ ገይረዮ። እስካሪኮ ገይረላ ከይደፍኦ ኢለ ኣብ መንጎ እቲ ዝነበረ ግራት ገይረዮ። ሕጂ ከም ትርእይዎ ኸዓ ጽቡቕ ልምዓት ኩሉ ኣትክልቲ በብዓይነቱ። ሕርሻዊ ትካል ኣቶ ካሕሳይ ኣብ ልምዓት ጀራዲን ጥራሕ ከይተደረተ፣ እንተላይ ናይ ጸባን መስባሕትን ከብቲ፣ ከምኡ እውን ዘመናውያን ናይ እንቋቑሖ መፍረ ደርሁ ዘጠቓልል ኮይኑ፣ ኣብዚ እዋን እዚ ግን እቲ ኣበርቲዖም ዝዘፍእሉ ዘለዉ ናይ ደርሁ ምዃኑ እዮም ከም ዝስዕብ ክብሉ ዘብርሁ። ደርሆ ጽቡቕ እያ፣ መኽሰብ ኣለዋ። ክሳራ የብላን። ብሓንቲ ሸቃላይ 1000 ደርሆ ሓንቲ ሸቃሊት ተካይደን። እወ፣ ኣልፋ ኣልፋ ከኣ ኣሎ፣ ንሕና ዘራእናለን ሓዋዊስና ነብልዐን። ጽቡቕ የካይደን። ተመክሮ ካብ ግዜ ናብ ግዜ፣ ካብ ዓመት ናብ ዓመት፣ ኣብ ሓፈሻዊ ንጥፈታትን ኣሰራርሓን ከተመሓይሽን ከተማዕብልን በቲ ሓደ፣ ድኽመታትን ጸገማትን ክትፈትሕ ድማ በቲ ካልእ ይሕግዝ። እቲ ኣብ ሕርሻዊ ትካሉ ብኣካል እናሰርሐ ዝመሃርን ፍልጠት ዝድልብን ድማ ብፍላይ፣ ኩነታት ሕርሽኡ ኣብ ምጽናዕ ዓቢ ኣስተዋጽኦ ኣለዎ። ልዕሊ ሓረስታይ ንሕርሽኡ ዝፈልጥ የለን እንተተባህለ ምግናን ኣይኮነን። ከመይሲ፣ ኩነታት ማይ፣ ብቕዓት ሓመድ፣ ዓይነት ዘርኢ፣ ጥዕና ኣሕምልቲ ብመንጽር እቶታውነትን ኣፍራይነትን ክግምግም ስለ ዘይሽገር። ምኽንያቱ፣ ከምዚ ዝኣመሰለ ሃብታም ክእለትን ትውፊት ፍልጠትን ስለ ዝውንን። ዝኾነ ምስ ጥልያን እየ ዓብየ ኣነ። ኣብ ድርፎ ጀራዲን ነይሩ፣ ፈላጣት ኢንጂነርታት ነይሮም፣ ምስኦም እየ ዓብየ ኣነ። ስለዚ ኣነ ኣቆራርጻ መሬት ፈልጦ፣ ወቅቲ ናይ ኣዋርሕ እንታይ ከም ዝዝራእ፣ እንታይ ከም ዘድሊ ኩሉ እየ ዝፈልጦ ኣነ። ክብሉ የብርሁ እሞ ኣቶ ካሕሳይ ብዛዕባ እቲ ብሚኒስትሪ ሕርሻ ዝግበረሎም ዘሎ ነገራውን ሞራላውን ደገፋት ኣመልኪቶም ከኣ፣ ሚኒስትሪ ሕርሻ ቤት ገርጊስ እንዳኸድና ዘርኢ ይህቡና፣ መደረብያ ይህቡና፣ ዓረብያ ይህቡና፣ መኹዓቲ መሳርሒ ይህቡና። ከምኡ ሕጂ እውን ኣብዚ ቁሩብ መዓልቲ እውን ሞቶረ፣ ሓንቲ ሎምባርዲ 16 ሓይሊ ፈረስ ዘለዋ፣ 160,000 ዝዋጋ ለቅነ 4 ወርሒ ገብር እውን ሂቦምኒ ኣለዉ ሕርሻ ሚኒስተር። ስለዚ ቅድሚኡ እውን ዞባ ማእኸል ካሕሳይ ገብረሂወት ኣብ ኣኼባ ፀዊዑ፣ እዚ ሰብኣይ እዚ ኣብነታዊ ስለ ዝገበረ ኢሉ መተባብዒ ገንዘብ ሂቡኒ፣ ሸሊሙኒ፣ ዲፕሎም ከምዚ ዝኣመሰለ ተገይሩለይ እዩ። ኣነ ዝጎደለኒ ነገር የብለይን። ካብ መንግስቲ ዝኣክል ከምዚ ንዓይሲ ንኻልኦት ጽቡቕ ኣነ ተሓጉሸ እየ። ኣብ እርጋናይ ኣብዚ እዋን እዚ ዲፕሎም ዝወስድ ሰብ የለን። ብስርዓት ከምዞም ዲግሪ ዝሰቕሉ ዲፕሎም ወሲደ ኣነ። ይብሉ እሞ ኣቶ ካሕሳይ ዘረቦም ብምቕጻል ከኣ፣ ምምሕዳር ይኹን ሚኒስትሪ ሕርሻ ንዓና ንሓረስቶት ንምትብባዕ እቲ ዝከኣሎም ጻዕርታት ይገብሩ ኣለዉ። እቲ ሓረስታይ ከኣ ብወገኑ ኣይሓመቐን፣ የልምዕ ኣሎ፣ እቲ ዝከኣሎ ይጽዕር ኣሎ። ኣብ ዝተፈላለየ ከባብታት ልምዓት ጀራዲን ስለ ዝካየድ ዘሎ ድማ እዩ ሎሚ እቲ ቀደም ኣብ ውሱን ወቕቲ ክራማት ጥራሕ ዝርከብ ዝነበረ ኣሕምልትን ፍረታትን ኣብ ድላይካን ከም ድላይካን ኣብ ፈቖድኡ ንኽርከብ ኣኽኢልዎ ዶ የለን ክብሉ ኣስፊሖም የብርሁ እሞ ዕላሎም ብምቕጻል ከኣ፣ ሓረስቶት ንፉዓት ኣለዉ። እኹል ብነብሳ ክትሓድር፣ ብነብሳ ሓዲራ ሰደድ ክትሰድድ እውን ትኽእል እያ እዛ ዓዲ እዚኣ። ኩሉ ኣለዋ መሬት። ሕጂ ኸዓ መንግስትና ብሓቂ ጽቡቕ እንድዩ፣ ኣብ ዝኾነ ቦታታት ዲጋ ገብር ኣሎ። ዲጋታት ዓበይቲ ዲጋ እንድሕር ኣልዩ፣ ማይ እንድሕር ኣልዩ፣ ብትሕቲኡ ጀራዲን ጌርካ፣ ሓደ ጌርካ፣ ጽቡቕ ክኸይድ። ኖ፣ ንዓኣሲ ኮይኑሲ ሰደድ ከም ድላያ ክትሰድድ ትኽእል እያ። ሓላፊ ጨንፈር ሚኒስትሪ ሕርሻ ንኡስ ዞባ ኣስመራ ኣቶ ሚካኤል ኣብርሃ ብዛዕባ ሕርሻዊ ንጥፈታት ስራሕ ናይ ኣቶ ካሕሳይ ኣስመሮም ብደቂቕ ዝፈልጥ እዩ። እንሆ ኸኣ ገለ ካብ ዘረብኡ። ኣቦይ ካሕሳይ ካብቶም ኣለዉ ዝበሃሉ ሓረስቶት እሞ ምስ ዕድሚኡ ኣዛሚድካ ኣዝዩ ንፉዕ ሓረስታይ ከም ዝኾነ እዩ ብኣና መዝገብና ዝፍለጥ። እቲ ከምኡ ዘብሎ ምናልባት ሓረስታይ ክበሃል ከሎ ናይ ከብቲ ጥራሕ ኣሎ፣ ናይ ዘራእቲ ኣሎ፣ ናይ ጀራዲን ኣሎ። ናይ ኣቦይ ካሕሳይ ግን ፍሉይ ዝገብሮ ካብ ኩሉ፣ ኩሉ ዓይነት ሕርሻ፣ እቲ ንሕና ክነተኣታትዎ እንደሊ ዘለና ስልቲ፣ ኩሉ ጥሙር ሕርሻ እዩ ዘካይድ። ኣብ ከውሒ ቦታ፣ ከውሒ እንብሎ ተኽሊ ምብቋል እዩ። ልዕሊ ኩሉ ግን ምስ ዕድሚኡ ኣዛሚድካ እቲ ጻዕሩ፣ ሕጂ ድማ ደቀይ ንዑ ውረስዎ ኢሉ ንደቁ ዳርጋ እንዳገደደ እዩ ክንብል ንኽእል ኢና። ደቁ፣ ኣንስቲ ደቁ ኣብቲ ስራሕ ክዋስኣ ክትርኢ ከለኻ ናይ ብሓቂ ዘገርም እዩ።